راديو إيرنا راديو إيرنا كاب كتما باريس محلالف بإرتوران غازت إنياتا زدالو نتا راديو. سلام زخبركم تخاتلتي مدبات راديو إيرنا بفلاي ما مدباب مسامتنا حدران عرب الشاقة برهانسي نلو من عدو مالن عدو مي سامسون مسجلنا كاب أمريكاي رمي نكايدو هذا زعبا يكونن استفلا لزعبات تنكفتد كنا بلينا قداماي أبزيك زيزي يبل سامسون زحالف كاب زحالف عامتات أب ناي إيرترا فيستيفال سيساتوفو إيرتراوين بتعم بزيحهم إلو كم زموقوت نجيروني أنا قاسوا برهالي هذا كم حساب حيزنا يبلنا بزيكو ناي إيرترا إيرلاينز كاب إثيوبيا زرخبوز نبر برارات كم زو قهرة صوون تقلي جنيرون سدما بزعبور يتولوا أنا محطور لني فستيفال بولونيا 5 عامتو أبيترا تخيبيرو من بارينا بزعبور يتولوا توسخي نسو يبل أبيترا أبزع مزي بزح سب نقدات كم زخدا ويكا كعرف كم زخدا ونزارب سلمتاي مخانو كبر حليو كلمنا وزم حدثات مئتاونا جن أبزي زي نوح زبل عامتات كوين اللو بهاجرو تقديسو نتسرعات نتهاجرن نتحزب فلالي وزق أمت سبن تحر كوينو نعم نتكلم بعد سامسونج بقولوا كم تدناجزتي دقفتي وكا قال يقولوا تمو سلمنتايو كمو تقلز أو كمو خبها زسمع ويزرقة فتح خمسة دلي زأمن زقلز زسحب سب تماسا لجزيب زعبا عدو زعبا هاجرو خاف بينو زريقو بينو أغمت أبيل رؤيتو زهب سب سلمنتايو خمسة كافي زقلز وي تدناجاتي وي قال عينة حركاتنا اللو سلمتكم مخانو نسو كم زبار سلزرعو حتى زلهو سلازي زين كلن حطات كنتن كفانينا بزا ناي مجمرتا بزا دحيرز قلسكوا من السخاخ صبي سامسونج مجمرتا كن عدمي أخبير كسلز مزا خامس كناكا حوشي شاي نعيونا أخبير كسلز عدم كاني أزي مسكن نفتا ملسدي قطة خاط زلني انت تخيلوا ده أول سلمنتاي هقدف نابز بالشمت أموخا بزح شمن دي زلو حفار هقدف ويكادي بميسترن هقدف بسرح معت بزح اسماتي زلو وال تان عيبون كابتا تقرمني الزراربا حدا قالت بزح زقرب نقر على لندي بفلا أبتنا أنا حبرت حسبنا وشت مالتي بزح قال لي إذا سكف قال لي قلت أغرد أبتحبت سبنا خنبرو نخيل دينا توم كوم زبلو زلوسي أبتينا فتحي مسمر لنا زبلو سبات كوينهم قلت كابت حبرت سب وزبلو مبار كل حبرت سب كنت أقول له كم بمولو كنوصدو نخيل دينا نايزم ولقى توسي أكلنا حبرت السب زلوا رأيته هو صدق عندي. أمان إنه كل حبرت السب يوكل يمكن ولا ما ينخلينا definitely. جن كفالنا حبرت السب ساعة زخونو جزيسي أو حبرت السب نا وشت يأتينا خن زارب صبوي صباح نجوونسي مالت ولا استجاجيسي قلنا خاي منابر تخايو صباح نجوم مسارح تخاي كخون سلازي ستيل كم ناتكا كم تعبتي ناي حبرت السب عنكيل زولو غير كختزارب قبو إيه مثلا أو كابو تيخا كم زينات كايدو ما خم زي كفال حبرت السب غير كتريو I don't think مخني مثلا قبو أي مثلا I think بزحون فرزر لون أي مثلا حاو خاي حما ينفع صبو أكايده هاللو حما أكايده هاللو بزي قد حاو خاي سلازي حاوي كتب له I think كابتي كان معبر زلنا بهلي إلي حسب ويد ما هم إلي زعمن سلازي كم زي زبال كايدة فيتلي ناي كل حبرة السب رئيته ويد ما ناي كل حبرة السب امنت زو كل يكون انت ببزحين انت ببحيدات جن كم او زبلو له سلازي كم كفال حبرة السب ناقرنا خنزارة والله ممكن كإلا لنا كم زبال كوت ما حنقوهن حواتنا سلازي خونو مالتي سلازي أبونك حبرة السبنا إلى غزارة كل حبرة السب كم إيه مالتي كونسي جن أبوش تحبرة السب استفالي الرادانة تعمتان استفالي أقاومان ويدما ستاند سلازلو انت بحدات انت بزحي مالتي سلازي كم انو مبالت زي كوينوس كلون حبرة السب يوكلي مالتي ايكونن سلازي أمونغو حبرة السبنا ويدما أبتنا هنا عنك الحبرة السبنا كم أول لو انت بحدات انت بزحي مالتي زي حد اشتركي زي كونه زي صنحة
أكايدايو مس من أربعة مس حساب وتدي تسامي أخيرا قلت يفوز تكعل كاشم ويدما أو حدا تايز بال أو حدا شلف إذا أمتك ويدما أو حدا كبعي إذا أمتك زبزح جزء أو حرة سبنا بوزو حسب كابوز خونا الرأي أنت أهل خوينو زي تايلان بلو مستجعل ده تحساس وزبال زي دايكوتومي زبال دايكوتومي which is مشالو نخلص بتسلمن بتساعدان راح زري ويدما كم زي لسه رئيتو خبال ويدماني دقف كبال كله سي كم زرقاحي سبيكتروم دامبر كم زي زبلنا مستجعل زخونة تحساس وايكون منالو تتقليو أما أخل كوينو معري زخونة الراد أو يدما أقاوما زلو خون خلي قليو خالينا بحادة شاف ويدمانا بحادة بول كسايز قبر زج أيف ويكعدي زقنا نكون خلي تدقف أيدين تتقاومي مالتي سلزي أبحر تسمنا زبز حكي زي دايكوتوميكال زبالو يدما مستجعل نبلو مالتي كم عينة تحساس باس لزلو ناتو أنقو أتدي تزاريب كالتيفو كسايز قبر زلت فالكاس سمالو بخلتي شنخ مالتي انت دا نتي منقصة زي دقيف كويدما نتي منقصة زي موجيسكا قلطيفو زلت افكا شمالو بتحرش انا كاني كمزي افكا مليخا ويدما بروئي نت منغست دي تقايم كاني زلت افلكا اسمات كالو خمس حجون بلا صنحنا مالتي حفار هدف بلخا ويدخا مسي بوشتي نسرح وشتي تايز بالا وشتي دم بفتح زلو نهيك دفت لؤخي بلخا حجزي كم عينت اتحساسبا انا بناتي رئيتو بزح كستاي زخونه بزح حقافو زيكونه ወይ ከአኒ ብዙሕ ርትዓው ዘይኮነ ሚዛናው ዘይኮነ አተሓሳስባ ምክንያቱ ሰብ ከም ዝበልና ቲ ምቋምን ቲ ምድጋፍን ዝበሃል ዝርጋሐ ስለ ዝኾነ ማለት እዩ ሕጂ ኣነ ብናተይ ክዛረብ ተዳ ኮይነ ኣሞንጎ መንግስትን ኣሞንጎ ሃገርን ፍሉይ ዝኾነ ወይ ድማ ሩኡይ ዝኾነ ወይ ድማ ክሊር ዝኾነ ምፍልላይ ክህልወና ክኽእል ኣለዎ መንግስት ቅሬታ ክህልወካ ክእል እዩ ንመንግስቲ ክትቃወም ትኽእል ኢኻ ንሃገርካ ግን ሕሊፍካ ኣይትህብን ኢኻ ሕጂ ናተይ ፅሑፍ ኣሰውዒልካ ሉ ተኮይንካ ዝበዝሕ ግዜ ብዛዕባ ዘረባይ ወይ ድማ ናተይ ሙጉት ዝበዝሕ ግዜ ብዛዕባ ሃገርና ከምዚ ክትከውን ኣለዎ ሃገርና ከምዚ ናይ ህዝብና ከምዚ እዩ ዝብል እምበር ዝበዝሕ ግዜ መንግስትና ከምዚ ወይ ድማ መንግስትና ኦፍ ኮርስ ኣብ ገለገለ ርእይቶ መንግስቲ ከምዚ ክገብር ኣለዎ ወይ ድማ ኣብ ዝተጋጊሎ ወይ ድማ ሓደ ግዜ እውን ኣብዚ ቁኑዕ ኣሎ ኢለ ይዛረብ ግን ዝበዝሕ ግዜ ናተይ ሙጉት እንታይ እዩ ሃገር ዋላ ደገፋይ ተቃዋማይ actually ንሳ ከምፃ ሓሲበ ነይራ ሓደ እዋን ኣብ ዋልታ ሃገር ተዓዲመ ዘሰይም ሕቶ ቀሪባት ለይ ነይራ ሽዑ ዝሃብኮ መልሲ ሕጂ እውን ናተይ መርገፂ እንታይ እዩ ኣነ ኣብ ደንበ ተቃውሞ ወይ ድማ ኣብ ደንበ እንታይ ዝበሃል እቲ ደጋፋይ ከምኡ ኢለ ርእሰይ ክቐምጥ ኣይደልን እየ ኣብ ደንበ ሃገረይ ግን ኣለኹ ኣነ እዛ ቋንቋ እዚኣ I wish ብዙሕ ክትፈልቕ እንተትኽእል ወይ ከዓ ብዙሕ ክትደምቕ እንተትኽእል ደስ ምበለኒ ኣነሲ ኣብ ደንበ ሃገረይ ዘለኹ ኩሉ ግዜ ዝሓስቦ ዝገብሮ ዝሪኦ ንሃገረይ ብምንታይ የርብሓ ወይ ከዓ ንሃገረይሲ ካብዝስ እንታይ ትኸስብ ወይ ከዓ እዚ ተጌርናሲ እቲ ሃገርን እቲ ህዝብንሲ ናበይ ዝሓሸ ናብ ዝሓሸ ደረጃ ከመይ ኢሉ ይኸይድ ወይ ድማ ናብ ዝሓደ ደረጃስ ከመይ ኢሉ ይፈልቕ ዝብል ናተይ እቲ ቀንዲ ወይ ድማ መሰረታዊ ነቲ ሃገር ትድግፋት ወይ ትድግፋን ኣይኮነን እቲ ሃገር በይና ገዲፍና እቲ ዘመሓድራ ዘሎ መንግስቲ ትድግፎ ዲኻ ትቃወሞ وحجي كمزي ششاحوي كم تزولكوها كمزي تي مدقاف مقوام زبهال زرقاحي كم زبلنا يو دايكوتوميكال زخونه ويدما مستجعل زخونه تحساسبا كهلونا كم حبرتسب صبو ايكون مخنياتو تمستجعل زخونه تحساسبا امتفنان ابولاريزيشن سلازوتونا كمزي دايكوتوميكال زخونه ويدما مستجعل زخونه تحساسبا كهلونا صبو حجي كمزي زرقاحي بس حدا ጫፍ ፈፂሞም ናብ ሓደ ጫፍ ክስታይ ዝኾኑ ዝዛዘው ተቃውምትለው በዛ ሓደ ጫፍ ከዓ ፈፂሞም ነቲ መንግስቲ ከም መልኣኽ ወይ ድማ ከም ጌጋ ዘይብሉ ምሻሎ ከም መድሕን ገይሮም ዝርእይዎ ናብዚ ሓደ ጫፍ ከዓ ዝቆነኑ ኣለዉ እጂ ዝክልተ ፖሊ ዝክልተ ጫፍ እዩ እቲ ንብሎ ዘለና ግን እቲ ምድጋፍን ምቋምን ዝበሃል ግን ዝርግሐ ሕጂ ገሊኡ ኣብ ማእከል ዝኾነ ነቲ ምቋምን ምድጋፍን ዝበሃል ብምዕሩይ ዝሕዞ ኣሎ ሕጂ ገሊኡ ምናልባት ናብቲ ሓደ ጫፍ ናብቲ ናብ ምቋም ገፁ ዝዛዘው ክኸውን ክእል እዩ ትገሊኡ ከዓ ነቲ ምቋም ዝበሃል ዋላ
ማለሲ እንታይ ዝበሃል ዜጋዊ መሰሉ እዩ ስለዚ ክቃወም ኣለዎ ገለ እንዳበለ ከሎ ናብቲ ሓደ ሸነኽ ከዓኒ ናብ መንግስቲ ምድጋፍ ከዓ ዝዛዘቦ ኣሎ ሕጂ ኣነ ሞር ክሪኦ ከለኹ ከምዚ ናብቲ ምቋም ዝበሃል ሞር ዝዛዘወ ኣካይዳ ኣለኒ ግን እዚ ምቋም ዝበሃል ወይ ድማ ደንበ ተቃውሞ ዝበሃል ግን ንሱ ጥራሕ ትክክል እሞ ስለዚ ኣብዚ ደንበ ተቃውሞ ተዘይሃሊኻስ ንስኻስ ሰይጣናዊ ወይ ድማ ምሻሎ ከምዚ ምስ ሰይጣን ንብሎ ማለት እዩ ንምንታይ ዝብሎ ኣረኣያ ግን የብለይ ኣነቲ ገለገለ ሕሳት ኣለው ንጹር መልሲ ሓፂር መልሲ ዘድልዮ እቲ መንግስቲ ዝድግፎ ዲኻ ትቃወሞ ማለት እቲ መንግስቲ ዝገብሮ ዘሎ ኣብ ኤርትራ ንዑ ደገፉ ኣለካ ድዩ ደገፉ የብልካ ንሕር ደገፉ ዘይብልካ ትቃወሞ ኣለካ ማለት እዩ ኣብቲ ዝገብሮ ዘሎ ተመርኪስካ ንሕር ደገፉ ኣለካ ደጋፊ ኢኻ ማለት እዩ እዚኣ ክሳብ ክንዱ ሓፃርያ ክሳብ ክንዱ ኻ ብርህቲኣ ንሕር ሓፂር ኣቢልካ መሊስካለይ ንምንታይ ተቃዋማይ ወይ ከዓ ኣብ ኤርትራ ዝኸይድ ዘሎ ነገር ነቲ ስርዓት ዝገብሮ ዘሎ መንግስቲ ዝገብሮ ዘሎ ትቃወሞ እንድሕር ኮንካ እቶም ንዓኻ ዝህቡኻ ርእይቶታት እቶም ንዓኻ ደጋፊ ኢኻ ዝብሉካ ዘሎ ምክንያት ሰባት ኣብ ምንታይ ተመርኪሶም ከም ዝኾኑ ንኻልኦትን ከምኡ ዝብሉ ስለ ዝረኣኹ እየ ንኽተብርሃለይ እታ ተሓቶ ሕፅርን ኣቐርጡን ከብላ ዝፍትን ዘለኹ እዋ ኖ ሕጂ ከምዛ ዝበልኩ ኸ እቲ ክሳብ ሕጂ ወፂዕና ዘሎሲ እቲ መስተጫለድ ዝኾነ ወይ ድማ ዳይኮቶሚካል ዝኾነ ኣረኣያ እዩ ሕጂ ኣብቲ መንግስቲ ቅሬታ ኣለኒ ዶ ተላኢልካኒ ብዙሕ ካብቲ ኣብዚ 25 ዓመት ዝኸድናዮ ጉዕዞ ተዳሪእኻ ብዙሕ ቅሬታ ኣለኒ ንምንታይ ከም ዘይኮነ ወይ ድማ ንምንታይ ከም ዘይገብር ወይ ድማ ንምንታይ ከም ዝገብር ዝብል ብዙሕ ቅሬታታት ኣለኒ በቲ ሓደ ሸነኽ ተዳ መፂኻ ከዓኒ ብደንብ ተቃውሞ ዝበሃል ብናይ ደንብ ተቃውሞ ኣካይዳ ክሕጉስ ተዳኢልካኒ ሕጉስካ ኣይኮንኩን ብኡኻ ምክንያቱ ብዙሕ ስክፍታታት ብዙሕ ክስታይ ዝኾነ ምሻሎ ከምዚ ክኸውን ንዓ እሞ ከም መደብ ከም ካልአይቲ ዕላል ዘይንሓስባ ካልእ መዓልቲ ብዝርዝር ብዓመት ካብ ዓመት ብምንቅስቃስ ካብ ምንቅስቃስ እንታዮም ነይሮም እቶም ጉድለታት ነቲ ኣብቲ ቦታ ዘለውን ሓገዝ እንተኾኖም ንስኻ ርእይቶኻ ተካፍል ማለት እዩ ንስኻ ብመደብ ብፍሉይ ዘይንሕዛ ግርም ነታ ዝበልካ ሕፅር ዝበለት መልሰይ ግን ኣብ ደንበ ሃገረ ዝኾነ ሰብ ዝኾነ ነገር ክገብር ከሎ ወይ ድማ ዝኾነ ጉጅለ ዝኾነ ነገር ክገብር ከሎ እቲ ዝቕምረሉ ወይ ድማ ዝዕቅነሉ መዕቀኒ እዚ ንሃገረይን ንህዝበይን ብምንታይ ይኽስብ ወይ ድማ ብምንታይ ይርብሕ ዝብል መሰረታዊ ዝኾነ መዕቀኒ እዚ ኣላትኒ ፅቡቅ ከም ሰረዳኒ ፌስቲቫላት ኣብዚ ዓመት ዝተኻየዱ ኣብ ዝተፈላለየ ናይ ኤውሮፓ ናይ ኣሜሪካ ሃገራት ዝተኻየዱ ፌስቲቫላት ናይ ኤርትራውያን ብዙሕ ተሳታፊ ከም ዝነበረ ኣካፊልካ ነርካ ርእይቶ እሞ እዚ ከምኡ ዝኾነሉ ምክንያት እንታይ እዩ ኢልካ ተኣምን ንስኻ ብኸመይ ክትብርሃለይ ትኽእል ወል ቀዳማይ ዜጋታት ተኣኪቦም ብሓንሳብ ክሕገሱ ብሓንሳብ በዓል ከብዕሉ ምርኣይ ካብዚ ዘሐጉስ ክስታይ ኣጋጣሚ የለን ብፍላይ ከዓኒ ብሃገርና ደረጃ ክንሪኦ ከለና ምክንያቱ ንሃገርና ምሻሎ ሃገርና ኤርትራ ክውሕጥዋ ወይ ድማ ከጥፍእዋ ነቲ ህዝቢ ከዓ ንርእሱ ከድንኑ ተስፋ ከቆርፅዎ ብዙሕ መድረኻት ሓሊፍና እንዲና ሕጂ እቲ ህዝቢ ስቲል ተኣኪቡ ሃገረይ ክብል ከሎ ስቲል ተኣኪቡ ብሓንሳብ ከብዕል ክትሪኦ ከለካ ካብዚ ዘሐጉስ ኣጋጣሚ ኣሎ ኢለ ይሓስብ ብፍላይ ከዓኒ እቲ ህዝቢ ኤርትራ ምሻሎ ፍናን ሃልይዎ ተስፋ ሃልይዎ ክስሕቅን ክስታ ክገብር በዓል ከብዕል ክርኢ ከለኹ ኣዝዩ ደስ ይብለኒ ስለምንታይ ክንድዚ ትብዝሕንዳ ብፍላይ ኣብ ዝሓለፈ ቅርብቲ ዓመታት ትብዝሒ ኣብ ፌስቲቫል ናይ ኤርትራ ትብዝሕ እንዳወሰኸ ይመፅእ ኣሎ ንዝብል ሕቶ ኣይ ቲንክ ናይቲ ህዝቢ ቋንቋ ወይ ድማኒ ናይቲ ህዝቢ እንታይ ዝበሃል ናይቲ ህዝቢ መልእኽቲ ዝያዳ ክንርድኦ ዘለና ኮይኑ ይስማዓኒ ምናልባት ኣብቲ እቲ ኩሉ ኣብ ፌስቲቫል ዝካፈል ወይ ድማ ኣብ ፌስቲቫል ዝኸይድ ዋላ ንሃገሩ ክበፅሕ ኢሉ ዝኸይድ ኣብቲ መንግስቲ ቅሬታ ዘይብሉ ኮይኑ ይኮነን ኢለ ይሓስብ ኣነ ገለ ደሰክፎ ነገር ወይ ድማ ከምዚ እንተዝኸውን እዚ መንግስቲ እዚ ከምዚ እንተዝገብር ወይ ከዓ እዚ ከምዚ ዝገበረስ ብከምዚ ተዘዕርዮ ዝብል ርእይቶ እንዳሃለዎ እዩ ኣብቲ ፌስቲቫል ወይ ድማ ናብ ሃገሩ ዝበፅሕ ግን ብሓፈሻ ክሪኦ ከለኹ ግን ናይቲ ህዝቢ ልቢ ኣብ መንግስትን ደይ መንግስትን ዘይኮነሲ ናይቲ ህዝቢ ልቢ ኣብ ሃገሩ ምህላው ዝያዳ ዘርኢ ወይ ድማ ዘጉልሕ ኣጋጣሚ ኢለ ዝገልፆ እቲ ህዝቢ ኣብ ልቡ እቲ ህዝብና ንሃገሩ ኣብ ልቡ ዘለዎ ቦታ ወይ ድማ ኣብ ልቡ ዘለዎ ስፍራ
ክሳይ ዝገብር ዘጉልሕ ኣካይዳዊ ድማ መልእኽቲ ኢለ ዝሓስብ ከምቲ ኩሉ ግዜ ዝብሎ መቸም ዝኾነ ቃልሲ ክትገብር ከለካ ብፍላይ ከዓኒ ቃልሲ ንለውጢ ክትገብር ከለካ ናይቲ ህዝቢ ቋንቋ ወይ ድማ ናይቲ ህዝቢ ናይ ልቡ ድሌት ክትርድኦ እቲ ቀንዲ መሰረታዊ ነገር እዩ ሕጂ ክሪኦ ከለኹ እዚ ህዝብና ኣብ ፌስቲቫል ክሳዕ ክንዲ ዕጉግ ምባሉ ክሳዕ ክንዲ ምስታፉ ናይ ልቡ ቋንቋ ወይ ድማ ናይ ልቡ ድሌት የርእየና ኣሎ which is ልዕሉ ኩሉ ዘቀድሞ ልዕሉ ኩሉ ፕራዮሪታይዝ ዝገብሮ ሃገሩ ምዃኑ ስለዚ ቋንቋ እንተደይ ተዛሪብካ ወይ ከዓኒ ናይ ልቡ ድሌት እንተደይ ተዛሪብካ ህዝብና ዋላ ብኣፉ እንተደይ ተዛረበሲ ብግብሩ ድዛረቦ ብዙሕ ነገር ስለ ዘለዎ እቲ ክሳዕ ክንድዝ ኣብዚ እዋን እዚ ክንድኡ ናብ ሃገር ውሽጢ ዝበፅሕ ሰብ ብዙሕ ኣብ ፌስቲቫላት ብዙሕ ህዝቢ ምእካቡ ናይቲ ህዝቢ ንጹር ዝኾነ ኣብ ሃገሩ ዘለዎ መልእኽቲ ለይሓስብ በቲ ሓደ ወገን እቶም ኣብ ናይ ፍትሒ ምንቅስቃስ ዘለዎ መንእሰያት እሶምን ብዙሓት ምዃኖምን እንዳበዝሑ ይኸዱ ከም ዘለውን ዝገልጹ ኣብ ስእሊ ክትሪኦም ከለካ እውን ቀለልቲ ወይ ውሕዳት ኣይኮኑን ስለዚ ኣብ ክልቲኡ ብዙሕ ኣብቲ ሓደ ወገን ብዙሕ ምህላው ትብለኒ ኣለካ ንሃገሩ ዘሎ ስምዒት እዩ ዝነግረና ዘሎ መልእኽቲ ዘሕልፍ ዘሎ ትብለኒ ኣለካ በቲ ሓደ ካቶም መንእሰያት ከዓ ብዙሖም ንሪኦም ኣለና እሶም ከዓ ንፍትሒ ዘለና መርገፂ እንዳዓሞቐ እንዳሰፍሐ እንዳፅበቐ ይኸይድ ስለ ዘሎ ንበዛሕ ኣለና ብሉ ኣለዉ ሶ ከመይ ተንብቦ ንስኻ ነዚ ክልተ ወላይ ሚን እቲ መቸም ዩዥዋል እቲ ክስታይ እቲ መልእኽቲ ካብ ሶሻል ሚድያ ወይ ድማ ካብቲ ዝልጠፍ ቪድዮታት ኢና ንሪኦ ሕጂ ከምዚ ዝበልኩ ኣብ ፌስቲቫል ኤርትራ ክስታይ ዝእከብ ህዝቢ ክሳዕ ክንደይ ብዙሕ ምዃኑ ኣብ ቪድዮታት ንሪኦ ኣለና በቲ ሓደ ወገን ከዓ እቶም ደንበ ተቃውሞ ንበዛሕ ኣለና እንተዳ ኢሎም ኣይ ቲንክ ኣብኡ ብዙሕ ድሰማዕ ኣይመስለኒ መቸም ንሽኻ ሽወደን ኢኻ ዘለካ ኣብ ሽወደን ናይ ፌስቲቫል ተገይሩ ነይሩ ነቲ ፌስቲቫል ዝቃወሙ ከዓ ተኣኪቦም ነይሮም ሕጂ ካብቲ ሓደ መረረታት እንታይ ነይሩ ውሽጣ ፌስቡክ ዘንበብክዎ ካብቶም ደንበ ተቃውሞ ዝተዛረብዎ ዘረባ ማለት እዩ ስለምንታይ ኢና ንስሑ ዘለና ዝሓለፈ ቁፅርና 1200 ዝኸውን ነይሩ ሕጂ ግን ዝተኣከብናሲ ኣስታት 200 ጥራሕ ንኸውን ኢና ተኣኪብና ስለምንታይ ቁፅርና ይውሕድ ኣሎ ኢሎም ዝተዛረብዎ ኣጋጣሚ ኣሎ ሕጂ ካብ 1200 ናብ 200 መቸም ብሓንሳ ክሳዕ ክንዲዚ ክትወርድ እንተ ደኣ ክኢልካ ንገዛእ ርሱስ ሓደ መልእኽቲ እዩ ኣብ ከምቲ ንፈልጦ ከዓኒ መቸም ካብ 2018 ኣብይ ካብ ስልጣን ካብ ዝመፅእ መቸም እቲ በዓላት ደንበ ፍትሒ ዝበሃል ክሳዕ ክንደይ ህዝቢ ይሳተፉ ከም ዝነበረ ክሳዕ ክንደይ ህዝቢ ውጭ ይብል ከም ዝነበረ ንፈልጦ ኢና ካብ 2018 ካብ 2018 ሕጂ ናብ ዘለና መድረኽ ተዳ መፂና ወይ ናብ ዘለና ተዳ መፂና ንበዛሕ ኣለና ንዝብለኒ ሰብ ኣይ ቲንክ ብዙሕ ምስ ሓሳቡ ይሰማዕ ኣይሰማዕን ጥራሕ ደይኮነሲ ኣይ ቲንክ ድርእሱ ይጥብር ኣሎ ኢለ ዝሓስብ ምክንያቱ እቲ ቁፅሪ ንሪኦ ስለ ዘለና ስለዚ ካብኡ ናብኡ ምሻ ኣሎ ከምዚ እቲ ብርጌድ ንሓመዱ ዝበሃል ምስ መፀሲ ናቱ ግብረ መልሲ እቲ ራብዓይ ግንባር ዝበሃል ተፈጢሩ እዩ ሕጂ ኣብ መንጎ ግንባር እንታይ ዝበሃል ብርጌድ ንሓመዱን ኣብ መንጎ ራብዓይ ግንባር ዘሎ ምትእኽኻብ ተዳ ርኢኻሲ ኣይ ቲንክ ካብ ግዜ ናብ ግዜ ናይ ራብዓይ ግንባር ዝበሃል ቁፅሪ ዝያዳ እንዳበዝሐ እዩ ዝመፅእ ዘሎ ሕጂ ምናልባት እቲ ቁፅሪ ኣብቲ ደንበ ፍትሒ ብፍላይ ከዓ ኣብቲ ብርጌድ ንሓመዱ ዝበሃል ንምንታይ ዘንቆልቁል ዘሎ ዝብል ሕቶ ኣልዒልና ክንዛረብ ንኽእል ንኸውን ምናልባት እቲ ክገብሮ ዝፀንሑ ኣካይዳ ብዙሕ ካልእ ዘይተደለየ ግብረ መልሲ ምሻሎ ማዕሰርትን መቕፅዓትን ገለ ከምፀሎም ስለ ዝጀመረ እቶም መንእሰያት እግሮም ክስሕቡ ጀሚሮም ገሌልና ካልእ ምጉት ከነምፅእ ንኽእል ክንገብራ ኢና ምስቲ እንተዘይኮነ ግን ቁፅርና ይበዛሕ ኣሎ ምባል ግን ጌጋ ጥራሕ ደይኮነስ ኣይ ቲንክ ፅበራ ኮይኑ ይስምዓኒ ፅቡቅ ናብቲ ናይ ፌስቲቫል ኣብ ውሽጢ ኤርትራ ዝተካየደን ዝካየድ ዘሎን ክንሰግር ኢና ድሕሪ ናብቲ ናይ ኤርላይንስ ክንበፅሕ ኢና ኣብ ኤርትራ ንምበል 50 ዓመት ኣብ እዚ ናይ ቦሎኛ ፌስቲቫል ከም ዝተካየደ ተኸታቲለ ነይረ ገለገለ ርእይቶ ዝህቡ ከዓ እቲ ይኣክል ኣብ ዓዳላን ገይሩ ስለ ዝነበረት ናቱ ኣኼባ ስጋት ፈጢሩሉ ነቲ ስርዓት ዝብሉ ኣለዉ ገለ ከዓ ብመደባቡ ገይሮሞ ዝብሉ ኣለዉ ንስኻ ከመይ ተንብቦ ስለምንታይ ሕጂ ብኤርትራ ተገይሩ ሽሻይ ሓወይ ማለት ድሕሪ 25 ዓመት እዚ ደንበ ፍትሒ ሕጂ ነቲ መንግስቲ ስግኣት ይፈጥረሉ ኣሎ ኢልካ ምዝራብ ኣነ ብሸነኸይ ቁርብ ዘስሕቕ ዘረባ ኮይኑ ይስማዓኒ ምክንያቱ ማለትሲ ክስታይ ኩሉ ነገር ኣብ ዘይዶብ ዘደይ ንሓደ ነገር ንኸትፈርሖን ንኸይትፈርሖሲ እንታይ ፍረ ይምፃሉ ወይ ድማ እንታይ ለውጢ የምፃሉ ኢልካ እንዲሓትት ዘለካ ክንሓትት ዘለና ሕጂ ኣብ ዝሓለፈ 25 ዓመት ሲ እቲ ደንበ ፍትሒ ዝበሃል እንታይ ለውጢ ምፅኡ ምሻሎ ብዙሕ ምትእኽኻብ እኮ ተጀሚሩ ብዙሕ ምትእኽኻብ ከዓኒ ጠፊሽ እዩ ሕጂ ኩሉ ግዜ ሓድሽ ምትእኽኻብ ኩሉ ግዜ ዝፍጠር ኣሎ እንዲ
حجي ማለት እዚ ሕጂ ዘሎ ምትእኽኻብ ካብ ዝሓለፈ ምትእኽኻብ ድዩ ክስታይ ክኸውን ሓሲሱ ክተርፍ ወይስ ካልእ ለውጢ ዲ ከምፅእ መቸም ምናልባት ብስ ግዜ ንሪኦ ንኸውን ግን ኩሉ ግዜ ትቀመርሲ ምሻሎ ከምዚ ናይ ኩሉ ሳሜሽን እንዲ ናይ ኩሉ ድምር እንዲ ሕጂ ኣብዚ 25 ዓመት ተደንበ ፍትሕሲ ሓንቲ ስጉሚት ንቅድሚት ከይዱ ድዩ ወይ ከዓ እንታይ ዘምፅኦ ለውጢ ኣለዎ ኢልና እንተ ሓሲብና መቸም ንኩላህና ብዙሕ ግዜ ዝዛረበና ኣርእስቲ እዩ ሕጂ እንታይ ስለዝተፈጥረ ሓድሽ ነገር ስለዝተፈጥረ እቲ መንግስቲ ሲ በቲ ደንብ ተቃውሞ ሰጊኡስ እቲ ደንብ ተቃውሞ ከዓኒ ብፍላይ ከዓኒ ይኣክል ክስታይ ዝኾነ ዝተማእኸለ ኣብ ቦሎኛ ወይ ድማ ኣብ ዓዲ ጣልያን ዝተገብረ ሲምፖዚየም ንዕኡ እሱ ኣስጊእዎ ሲ ሕጂ ኣብ ኤርትራ ናይ 50 ዓመት ናይ ቦሎኛ ክስታይ ይገብር ኣሎ ኢልካ ምዝራብሲ አይ ቲንክ ክስታይ ዘይምፍላጥ እዩ ትዘለኻዮ ደው ኢልካ ንዘለኻ መድረኽ ወይ ድማ ካብኡ ናብኡ ዓቕምኻ ዘይምፍላጥ ኢሉ ዘይምፍላጥ ወይ ድማ ምሻሎ እቲ ክትገብሮ ትኽእል ወይ ድማ እቲ ከተምፅኦ ትኽእል ለውጢ ሲ ብደንቢ ክስታይ ዘይምግባር ኣሰስ ዘይምግባር ወይ ድማ ኢቫሉዌት ዘይምግባር ዘምፅኦ ዘረባ ኢለ ዝሓስብ ምሻሎ ብዙሕ ግዜ ደንበ ፍትሒ ብዙሕ ግዜ ዝውቀሰሉ ሓደ ኣርእስቲ እንተ ሃልዩ ኮይኑ ሲ ዝበዝሕ ግዜ እንታይ ዝበሃል እዚ ግምገማ ሳይገብርን እዩ ዝበሃል ኣዘራርባ ኣሎ ዝበዝሕ ግዜ which is ትኽክል ዝኾነ ማለት እዩ መቸም ሓደ ነገር ክትመፆ ፀኒሕካ ወይ ድማ ክትገብሮ ፀኒሕካ ፍረ እንተዘይሂብካስ ኣካይዳ ኢኻ ትልውጥ እምበር ስቲል ንዑ ተደጋጊምካስ ኣይትገብሮን ኢኻ ሕጂ ናይ ደንበ ፍትሒ ኣካይዳ ተዳርኢና ኢኻ ንዓብዚ 25 ዓመት ክኸዶ ዝፀንሐ ኣካይዳስ ዳርጋ ሓደ ዓይነት እዩ ስለዚ ፍረ ከምዘይሃበ ወይ ድማ ለውጢ ከምዘይምፅእ እንዳረኣየ ከሎ እዩ ስቲል ክገብሮ ዝፀንሐ ስቲል ዝገብሮ ዘሎ ስለዚ ነዚ ብዙሕ ግዜ ዝገብሮ ምዃዕ ፍረ ዘይምፀሉ ሲ ሕጂ እቲ መንግስቲ ንዕኡ እሱ ስጊእዎ ንሱ ኣፍሪሕዎ እዩ እዚ ናይ 50 ዓመት ናይ ቦሎኛ ፌስቲቫል ኣብ ኤርትራ ዝገብሮ ዘሎ ኢልካ ምዝራብ ስቲል ከም ዝንብሎ ዘለና ኢና ኣይ ቲንክ ደው ኢልካሉ ዘለካ ምፍላጥ ኢለ ዝሓስብ እንታይ እዩ ንስኻ በዞም ደገ ዘሎ ናይ ፍትሒ ምንቅስቃሳትን በዞም ናይ ብርጌድና ሓሙዱ በዚ ነዊሕ ዓመታት ዝኸደ ናይ ፍትሒ ቃልሲ ሰጊኡ ክትብሎ ዘኽእለካስ እንታይ እንተዝብል እንታይ ተዝገብር እዩ ምናልባት ኩሉ ግዜ ስቕ ኢሉ እዩ መልሲ ብዙሕ ኣይህብን እዩ ዝህቦ መልሲ ሓንሳብ ከዓ ኣሽሙር ክኸውን ይኽእል እዩ ወይ ኣቃጫጭ ክኸውን ይኽእል እዩ ግን መልሲ ዝህበሉ ግዜ ኣሎ ሕጂ እንታይ እንተዝብል ዳ እስኻ መኣመንካሉ እቲ ዝብልዎ ዘለዉ እንታይ ተዝገብር ወይ እንታይ ተዝብል መኣመንካሉ መምዘኒኻስ እንታይ ምኾነ መቸም ከምዚ እቲ ኣብ ሃገርና ዘሎ መንግስቲ ናይ ብዙሕ ዓመት ናይ ፖለቲካ ተመክሮ ስለ ዘለዎ ሕጂ ክብሎ ዝደሊ ከምዚ ብጉሁድ ክብሎ ገለ ንፅባ ኣይመስለንን ግን ኣብኦ ፕሮባብሊ ኣስጊእዎ ክብሎ ዝኽእል እንታይ እዩ ናተይ ምርዳእ ምናልባት እቲ ደንበ ፍትሒ ሲ ናይቲ ህዝቢ ቋንቋ ናይ ልቡ ድሌት ፈሊጡ እሞ ብኡ ኣካይዳ እንተዝኸይድ እሞ ናይቲ ህዝቢ ህንጡይነት ወይ ድማ ናይቲ ህዝቢ ድሌት ክስታይ ተዝገብር እንተዘላዓል ካፕቲቬት እንተዝገብር ሽዑ እቲ መንግስቲ ናቱ ግብረ መልሲ ዝገብሮ ነገር ምናልባት ኣሰኪፎ ወይ ድማኒ ቁርብቲ ኣሻቂልዎ እዩ ዝገብር ዘሎ ኢለ ክዛረብ እኽእል ኮይኑ ይስማዓኒ ማለት at the end of the day ምሻሎ ዝኾነ ንለውጢ ዝግበር ጉዕዞ ሲ ህዝቢ ሒዝካ ኢኻ ክስታይ ትገብሮ ትዕወተሉ ሕጂ ልዕሊ ኩሉስ ትገብሮ ዘበለ ትትኸዶ መገድስ ንህዝቢ ናብቲ ናትካ ደንቢ ክመፅእ ትገብሮ ኣለካ ዲኻ ወይሲ ካባኻ ክሃድም ወይ ድማ ካባኻ ክነፍፅ ኢኻ ትገብሮ ዘለካ ዝብል ሕቶ ንዓይ ኣገዳሲ ሕቶ ኮይኑ ይስማዓኒ ዋላ እውን ንዝኾነ ሕጂ ዋላ ምሻሎ ሕጂ ዘዛረበና ዘሎ ሲ ንምንታይ እቲ ህዝቢ ሲ ኣብቲ ፌስቲቫላት ናይ መንግስቲ ወይ ድማ ምናልባት ናይ መንግስቲ ኢልና መፈላለየ መጣን ክንገብረሉ ኣብኡ ዝያዳ ዝዓስል ዘሎ ኢልና እንተ ሓሲብና ሲ ካብ ገለ ነገር ይሃድም ስለ ዘሎ which is ካብቲ ደንበ ፍትሒ ሃዲሙ እዩ ናብቲ ዝኸይድ ዘሎ ሕጂ ካብ ደንበ ፍትሒ እንታይ ዝህድሞ ዘሎ ሕጂ ኮነን እቲ ህዝቢ ሲ ሕጂ ኮነን ካብ ደንበ ፍትሒ ዝሃድም ዘሎ ክሃድም ሲ ፀኒሕ እዩ ኣብ ሓደ እዋን ብዙሕ ይእከብ እሞ ዳሕራይ ሽዑ ካይዳ ናይቲ ደንበ ፍትሒ ምስ ረኣየ እግሩ ይስሕብ
كم زبلنا حدا أوان ناي منجست فيستيفالات بشالو تداس طرح استرفوا الأوانات نيرو which is بتحروقن كاني ناي دم بتقاوم داسات كاني زمل على الأوانات نيرو حجي ترينا درجة تقلبت أشو خين زلوا تي داسات ناي دم بفتح زيادة داس حاوز خدلو داسات ناي منجست أمور عمره لزلوا أوانات يزلوا حجي زخاني تهزبي كابجلا كابتي حدا داس نبت حدا داس زيادة يخيد ويدمانا وقصو زيادة يفلق سلوزل حجي كم زندار أخا كم زندار أخا خلقاسي تهزبي تمنقسسي ناي دم بفتح كايداس عشاق إلوي خمزي يقبرالو إلكا خطزارب عيدي مغني خوينس هيسمعني طب كابت عزب تقا اتبلن زي لها بس هي خيدا لنا بنا منقس فيستيفالات بلن لها اتمنقسي لو تصل زقبر دي بكايدو اب النبابرو نهزب زملكت اب إيرترا ولاس بتوم دليت فتحت بلهم زي لها سلا زحمو غيوم عينا يوتي نات كميزان نحردا دليت فتح حاميقهم موهات تمنقس نحداني لو زي جيرو ناي لو انفت نحر زي هالليو انتاني مركب دا اما خود اللو زي حاجه كنت نحر كميلو هاللي خوينسي اتغا عند حرداني حاميقص سوق قبل خور نيرام ديو قدني لو حدا خود زلو بزعبا انت تبلني well I mean كم زاز بالكو خايا ششاحوي ماتشن بوليتيكا خوينكا ناي تهزبي ولا افيو اوصي ولا انت دي تزاربو بتزغبرو غبرسي ناي منباب كእለት ወይ ድማ ናይ منباب عقمس كهلو كالو ننغور حزبنا ان شاء الله ابزو وان زب فلاي افو اوصي استزاربو بزح زرباتات አሉ ሓደ ካብኡ ካብዚ سي زي زلو መንግስቲ ይሕሸና ኢሉ ዝተዛረበሉ አጋጣሚታት አሉ አትሊስት سي ተሃገር سي بسلام كمان تنبرالا بفلاي كامس غروابت زلو كستاي بس غروابت زلو هاجرات الرايوسي اتليست ذا هاجر زي اسعقيبو كمان إلهم دزاربلو بتحد وغن ايدن بفتحي بفلاي ابز حلفه خاب كتاشن 18 كخرز صن حكايدا بچم ابتي دن بفتح زي تي زيغاتات رؤي زخونه شاقلوت ويدما رؤي زخونه سكفتهاتاسي يحديروم بفلاي كاني مزي زنبر وقت تحاحيزو مستي تايز بحال تقراي تسعر لفنتنس ويانا هنقبرينا قل زبل زرواتاتي تهزبي رؤي زخون السكفتا ويدما رؤي زخون الشاقلوت سي يحديروا لي زوم سي شيء تهاجروم زيوم سي نهاجرنا حليفهم كوبيم اتليست كنت منقسس ولا خال دخمات ندهلو خلو سي اتليست نتهاجرنا خماسي كاب كله تصابؤታት حليسي ستيل عقيبوالو زبل زرباتات ون كسمع صنيه اجنتاي كبل دلي شحوي at the end of the day سي نلوت إلكا كتعاي كتقعس كلها تقدماي كجبر زلو ويدما كسرح زلو سرح سي ناي ቋንቋ ህዝቢ مسمع ويدما دليت ህዝቢ مسمع ويدما ግብሮታት ዜጋታት ምንባብ ይኮም ዘሎ ሕጂ ዝበዝሕ ግዜ ተደንበ ፍትሕ ዝበሃል ወይ ድማ ትንለውጢ ንንቃሳቀስ ኣለና ዝብል ኣካል ዝበዝሕ ግዜ ናቱ ድኻም እንታይ ተዳኢልና ንሕና ንፈልጠልካ ንሕና ዝበልና ካብ ግበር ባህላይ ዳምበር ናይቲ ህዝቢ ቋንቋ ናይቲ ህዝቢ ድሌት ኣብ ልቡ ዘሎ እንታይ ኢሉ ከንብብ ብዙሕ ግዜ ኣይንሪአን ኢና ወይ ድማ እቲ ናይቲ ህዝቢ ግብሪ እንታይ መልእኽቲ ዘሕልፍ ዘሎ ኢሉ ክስታይ ክገብር ገምጋም ክወስድ ሲ ሰሚዕና ሳይንፈልጥን ኢና ስለዚህ ወላ እቲ ህዝቢ ወላ እቲ መንግስቲ ብዙሕ ለውጥ ወላ ከም ዘይገበረ ولا كو يرئن تحلو ግን እንታይ ከም ዝብልና እንታይ ዝብል ዘረባታት አሎ ካብዚኦም ሲ እዚ ይሕሸና ግን at the end of the day ግን ናይቲ ህዝቢ ቋንቋ እንታይ ኮይኑ ይድስማዓኒ መንግስትን ዘይ መንግስትን ዘይኮነሲ ናይቲ ህዝቢ ቋንቋ ወይ ድማ ናይ ልቡ ድሌት ሲ ሃገር ዝብል ንዓይሲ ነዛ ዝፈትዋን ዘፍቅራን ሃገረይሲ من يزعقبل لي من كستاي بفلاي تي مشالو دحري كبير زخونه مسواتي كستاي زخونه العلاونة زرخبت هاجر سالاتنا حجي نزا هاجر زياسي تناتا العلاونة تعقبو من يزنبر لي زبل ناي لبو كستاي ناي لب حطوي نزو كله زغبرسي بز ممزني زريئه خويني ديسمعن حجي كم زبلنا يسي تي نا فيستيفال مخادو نا هاجرو مخادو سي ناي منغست مفتاون دي كودسي ناي اب هاجرو زلو فتوت ويد ما اب هاجرو زلو فقري مجلسي لي حسن صبو حراك ريتو هاي زغطل حطوي من سيترا اتي بمنغدي ايثيوبياوي ايثيوبيان ايرلاينز نا بيترا زنبره ناي برارا سيرفيس كم زقارص كاب سبتمبر كم زقارص غيرولو وي كاب مسكرم بتشم سرا بعدين غيرولو كم زقارص اواجاو سيقلو ازرارا بنيرو سخاون بزحري تتزعبو صحيف كان يركا سوقم تخمي وسيت كايو قدميو خطعزب تخانتاي نيرو
well በዚኣ ከም ዝበልካ of course ያ ብዙሕ ርእይቶ ሂበላ ኣለኹ ናተይ ርእይቶ ክሳብ ሕጂ ከማን ዶንጊዩ ዝብል ርእይቶ እዩ ዘለኒ ምክንያቱ ትመረረ ኣብ ዝሓለፈ ክልተ ዓመት ፈርዓን ክሳብ 3 ዓመት ዝኸውን እቲ ትመረረስ ክስማዕ ፀኒሑ ብፍላይ ከዓኒ ናይ ዜጋታት መረረ ኣብ ኢትዮጵያን ኤርላይንስ ዘለዎ መረረስ ክስማዕ ፀኒሑ ሕጂ እቲ መረረ ከዓኒ ካብ ባዶ ዝተበገሰ ዘይኮነሲ ካብ ጭቡጥ ዝተበገሰ ክስታይ ነይሩ መረረ እዩ ነይሩ ስለዚ እቲ መንግስቲ ምናልባት ብዙሕ ትርጉም ክወሃቦ ክእል እንድዩ من دكتور أبي سلزق يمو حنا المفتاحي تبعيلو كترجم مخلو خون ويكاني مس تايز بحال مس إيطاليان إيرلاينس سامع سلزولس نعم مجدي مسراجيو تبعيلون كترجم مخل بتحدو جن كاني نايز ديجاتاتو كستاي كنا تريون تسقم توصيدو خون خلي زبل كستايلو تايز بحال ريتولو نعي تريتون تاي بزي قدس تي كوما عين السقمتي موسادو نعي كم حدا اوتاوي تجبابر ويدم اكشن جيريز وصدو منات مقدي اير ايتيبي اب كال زي قبرو اب زيغاتاتنا ويدم اب حواتنا اب ايرتراوين رؤوي زخون عمص رؤوي زخون جهسد كجبر صنيح كاب انتاي زبال كاب واغا كستاي مغبار جمير كمان كاب واغا موسخ جمير كاب كنت شحن 18 كساب حجي زلو واغا تداريناس ب 350% اي واغا خفي وسيخو 350% تراي فلتني اوكي مزو زلو انفليشنز قال واغا خوسخ قال تصبي اندي خاغن 350% يا اب واغا ناي اير تيكيت واغا وسيخو اذا خاني اب كالوت كوم اسل زوسخ وي دما خوم اسل زغبر يكون ابي ابتم ابنا ايرتراويان اير تيكيت واغا طرايكم يجيرو ناب ايثيوبيا مسكودو توم تسافرت وي دما بمثل قطر نغرن لا ينسو تقامو غلملتات كاسي نغرن تخلدو تاك واغاسي او كن بالبرسنت سي بمتن تنقفا وي بمتن دولار زخفلو زنورو ندحر داني نغرن خيكا صبونيون توب سمعتي نصر كون الله او يا اكنت شن 18 بدرجه 270 300 زخوني نيرو ابز حج اوان كن كاب 800 كساب 1200 دولار زخفل زخا خبز بلو كان اب كله مشالو بمعره اب كله ناب كله تጓዓዝ እንተ ዝኸውን ንኹሉ ይኹም ዝገርዎ ክበሃል ይኽእል እዩ ግን እዚ ግን ብፍላይ ኣብቶም ኤርትራውያን ተጠቀምቲ ኣየር መንገዲ ኢትዮጵያ ክሳይ ዝገበሩ ዝወሰኽዎ ወጋይ ሕጂ ተኸላኸልቲ የብሎምን ነዚኦም ዝጣበቐሎም የብሎምን ዝበልናዮም ክገብሩ ሕራይ ክብልዮም ኢሉ ስለዚ ሓሰበ ድዩ ኣነ ብዙሕ ኣይ ቲንክ ከምኡ እዩ ዝመስለኒ እሱ ጥራሕ ግን ኣይኮነን ናይ ቪዛ ክፈል باسبورتا خوسيدو باسبورتا خن بكاتن اخوي ناس كند زغنزب وسخ بورصا انتاي زبال معصوي كستايغيرو معصوي سبيروم كبورصا قال زوسدو الله ابز قرب اوان حدا مسكرنا دسمع خو كبورصو 10000 دولار ناب دبي توعزاي زنبره مالتي 10000 دولار دوسدلو كبورصو كستايغيرو مالتي بورصو فاتيحو حجي منالبات 10000 دولار متى بورصو يقمط قال زبل موقته خلعال يخل خون بزي يقدس عميتو دي متن بزي يقدس يبقى قمت نيرو ودي اي نبرم بزي يقدس بورصه ناي تغعازا كفيت كاغن ገንዘቡ ግን አይሰራም አይወሰድም it's a trust issue هجي كمديتات بزح مررت سي كسمع صنيح ابز حلفه 2 عام كم زبحال وانت دا خوينو بزح غزي تي تايز بال تحابريتا كم منغست ايرترا سلا زي نرخبو حدا مچم حدا قريتنا نسو دي منغست ايرترا زبزح غزي ني زيغاتاتو اب غبو غزي امين غبو حابريتا اب غبو غزي ايهبني سلازي كنغمت وي دما مشالو بسمعنا አላጋጊምና ይና ብዙሕ ግዜ ንዛረብ ግን ከም ትሰማዕ ዋላቲ መንግስት ዘበለ ቶም ዜጋታት ባዕሎም እኮ ኣብ ኢትዮጵያ ምስ ከዱ እቲ ዝወርዶም ሽግር ኣነውን ፈልጥ ናይ ቀረባ ቤተሰብ ዝወረዶም ግን ኣብ ቦታኻ ኮይኑ ክምል ስለ ዘይደለኹ እምበር ዋላት መንግስት ዘበለ ቶም ዜጋታት ሲቶም ኣብ ቦታት ኣደታት ሲ እብሉ ነይሮም እዮም ፀገም ዝወርዶም ዝነበረ ጂ ዋላት መንግስት ዘይነገረ ቶም ዜጋታት ይነግሩ ስለ ዝነበሩ ሲ ኦሬዲ ይፍለጥ ነይሩ ማለት እዩ ትሕቶ ግን ኣብ ክንዲ ምዕፃው እቲ መንግስቲ ኣብ ክንዲ ምዕፃው حدتهم استبدلوا زكحسلو منجدي وميلا فتيرو كحسو اتي سقمتي كرم تغيرو خا خرم دو اي محشن دوس بالك تكون حبريتا مرم تفتينو اي سرحان تبلن تهون كخا ملساسم
ወል ከምኡ እንተዝግበር ከም ዝበልካ የስ ትግብኦ መገዲ ንሱ ክኸውን ነይሩ ከምኡ እንተዝኸውን ከዓ ኣይቲንክ ኩሉ ሰብ ከዓኒ ወይ ድማ ኩሉ ወገን ከዓኒ ምረብሐ ኢትዮጵያን ኤርላይንስ ምረብሑ እቶም ህዝብና ከዓኒ ምሻሉ ኣማራፂ ሃልይዎም ከዓኒ ብኡ ሸነኽ ከዓኒ ምረብሑ ግን ከምኡ ይተገብረን ሕጂ ኣነ ከም ዝሰማዕኹም ምናልባት ርጉፅ ዲ ኣይኮነን ኣቐዲሙሲ መንግስቲ ኤርትራስ ሓደ ፎርማል ዝኾነ ኮምፕላይንት ወይ ድማ እንታይ ዝበሃል መረረስ ነቲ ጥርዓን ኣቕሪቡ ነይሩ እዩ ይበሃል እዩ ግን እቲ ኣየር መንገድ ግን ክስታ ክገብሮ ይከኣለን ሪዞልቭ ክገብሮ ይከኣለን ዝብል ሓደ ክስታይ ኣሎ ሓደ ዘረባ ኣሎ ወይ ድማ ሓደ ሓበሬታ ኣሎ ምስ ዘሎ ኣብ ክልቲኦም መንግስታት ዘሎ ርክብ እውን ዋላ ጥርዓን ኣቕሪብካስ ክሳዕ ክንደይ መንግስቲ ኢትዮጵያ ክዕርዮ ይኽእል ሲ ኣይ ቲንክ ብዙሕ ኣይረኣየንን ኢና ብፍላይ ከዓኒ ኣብዚ እዋን እዚስ ኣብ ኢትዮጵያ እቲ ምስቲ ዘሎ ቅልውላው ተሓዊሱስ ብዙሕ ኮራፕሽን ከም ዘሎ ርዱይ ማለሲ ኣይ ቲንክ ኩላህና ንሰምዖ ዘለና እዩ ስለዚ ምስቲ ዘሎ ጉኑን ዝኾነ ኮራፕሽን ገለ ረኣይካ ሲ ዋላ ፎርማል ዝኾነ ክስታይ ጥርዓን ዋላ እቲ መንግስቲ ኣቕሪቡ ወይ ድማ ምስቲ መንግስቲ ክፈትሖ ኢሉ ዋላ እንተዳ ሓሲቡ ሲ ብዙሕ እቲ መንግስቲ ኣብዚ እዋን እዚ ሲ ክፈትሖስ ዓቕሚ ዘለዎ ኮይኑስ ኣይስማዓንን ግን ገይሩ ድዩ ኣይገበረን ዋላ ካልእ ኣካታዒ ጉዳይ ዋላ ክኸውን ዝኽእል እንተኾነ ንዓይ ግን እቲ ፅቡቕ መልእኽቲ እቲ ክስታይ እቲ እንታይ ዝበሃል እቲ ዝተወስደ ስጉምቲ ሲ ፅቡቕ መገዲ ሕጂ ምናልባት እንታይ ክንብል ንኽእል ኢና ንምንታይ እዩ እዞም ናህና ዜጋታት ሲ ክሳዕ ኩሉ እንዳተዓመፁ ስቲል እንታይ ዝበሃል ኢትዮጵያን ኤርላይንስ ዝጥቀሙ ነይሮም ካልእ ኣማራፂ ዘይደልዩ ዝበሃል ሞገተ ከነልዕል ንኽእል ኢና ውችዝ ከም ዝመስለኒ ርትዓዊ ዝኾነ ቫሊድ ዝኾነ ሕቶ ውችዝ ኣብ ሕብረተሰብና ናይ ሕብረተሰብና ኣካይዳ ካብቲ ዘሰክፈና ሓደ እውን ንሱ እዩ ንምንታይ ኢና እንዳተዓመፅናስ ኩሉ ግዜስ ነቲ ዓመፅ ከም ቅቡል ንወስዶ ምናልባት ሕጂ ዝዓመፅ እዚ ኣብ ኢትዮጵያን ኤርላይንስ ጥራሕ ኣይኮነን ኣብ ውሽጢ ኢትዮጵያ ሲ ኤርትራውያን ዝሓልፍዎ ዘለው ተዳሪእናዮስ ኣዝዩ ከቢድ ዝኾነ እዮም ዝሓልፉ ዋላ ኣብ ኣዲስ ኣበባ ንኤርትራውያን ዝሕተት ገዛ ክራይ ተዳሪእና ሲ ጅስ ምሻሎ በቢግዜኡ ንሰምዖ ዘለና እዩ ኣብ ካልእ ክፋል ናይ ኢትዮጵያ ኣብ ትግራይ ተዳኺድና ሲ ኣብዚ እዋን እዚ ኤርትራውያን ብዙሕ ኣደራዕ ብዙሕ ዓመፅሲ ይወርዶም ኣሎ ኣብ ኢትዮጵያ ጥራሕ ኣይኮነን ኣብ ኩሉ ናይ ኣፍሪቃ ሃገራት ኣብ ዩጋንዳ ምናልባት ኣብ ዝቐረባ እዋን ዝወፀ ሓደ ቪድዮ እንተዳሪእካ ኮይንካ ሲ ናይ ኤርትራውያን ርእሰ እንታይ ዝበሃል እቲ ሲሳይድ ነብሰ ቅትለት ሲ ኣብ ዩጋንዳ ሲ ብዙሕ ይበዝሕ ኣሎ እዚ ሲ ክንጥምቶ ኣለና ዝብል ሓደ ቪድዮ ሪአ ነይረ እቲ ቀንዲ ካብቲ ሓደ ምክንያታት ዝጠቐሶ እንታይ ነይሩ እቲ መነባብሮ ሲ እቲ ኤርትራዊ ሲ ይከብዶ ዘሎ እዩ ሕጂ ካብቲ ሓደ ዘምፅኦ ምሳሌ እንታይ እዩ ኣብ ሓደ ኮምፓውንድ ኣብ ሓደ ካንሸሎ ብዙሓት ዜጋታት ሶማላውያን ካልእ ኣብ ዘለዎ ካንሸሎ ሲ ነቲ ኤርትራዊ ዝሕተት ዋጋ ገዛ ክራይ ሲ ካብቲኦም ካልኦት ዜጋታት ስሕልፍ ዝበለ እዩ መጠኑ ስሕልፍ ዝበለ እዩ ኢሉስ ይማሩ ሕጂ እዚኢታት ሲ ንናብሩ የካብዶ ስለ ዘሎ ምዃን ኣብ ዘይተደለየ ጭንቀት እትዎ ስለ ዘሎ ብከምኡ እቲ ነብሰ ቅትለት ዝዓቢ ዘሎ ገለ ኢሉስ ይዛረብ ነይሩ ሕጂ እንታይ ክብል ኣብ ልዕሊ እቲ ኤርትራዊ ዝወርድ ዓመፅ ወይ ድማ ግህሰስ ኣብ ኢትዮጵያ ጥራሕ ዘይኮነስ ኣብ ዩጋንዳ ዋላ ኣብ ኬንያ ተዳኺድና ዋላ ኣብ ግብፂ ተዳኺድና ሲ ኤርትራዊ ጥራሕ ስለ ዝኾነ ካብኡ ዋላ ኣብ ሊብያ እውን ክንዛረብ ንኽእል ኢና ኤርትራዊ ጥራሕ ስለ ዝኾነ እዚስ ኤርትራዊ እዩ ስለዚ ዝደለናስ ኮይና ዝብል ኣረኣያስ ዘሎ ኮይኑ ይስማዓኒ ረዲኒ እትብሎ ዘለካ ድሓሩን ከምፂ ሓሲበ ነይረ ከም ሕቶ ግን ምሳእ ምላእ ኣቢልካ መታን ክትነግረኒ ኣብ መንጎ ከሊፈካ ኣለኹ ንቕሬታ ከምቲ ብመንገዲ ኣየር ኢትዮጵያ ዝጓዓዙ ኤርትራውያን ኣገዲሶሞ ይጓሰቀሉ ኣለዉ ንመከራ ይቃልዑ ኣለዉ ገንዘቦም ከዓ ይምዝመዙ ኣለዉ ኢሉ ስጉምቲ ዝወሰደ መንግስቲ ስለምንታይ ኣብ ዩጋንዳን ዘሎ ኤርትራውያን ኣብ ውሽጢ ኢትዮጵያን ዘሎ ኤርትራውያን ኣብ ግብፅን ዘሎ ኤርትራውያን ኣብ ዝተፈላለዩ ሃገራት ኣብ እስራኤልን ዘሎ ኤርትራውያን ተገዲሱ ብዛዕባኦም ፃውዒት መጠንቀቕታ ፅሑፍ ኣብ ሊብያ እውን ዝተፈላለዩ ስጉምቲ ስለምንታይ ኣይወስድ እንዳእሞ ስለምንታይ ብኢትዮጵያ ዘለዎ ጥራሕ ኤርትራውያን ወይ ከዓ ተጓዓዝቲ ናብ ኢትዮጵያ ጥራሕ ኣብኦም ጥራሕ ተወኪሉ ስጉምቲ ወሲዱ ፍታሕ ገይሩ ዘሎ ስለምንታይ ኣብቶም ካልኦት ኤርትራውያን ከ ተገዲሱ ብፍላይ ኣብ ሊብያ ተገዲሱ ስጉምቲ ዘይወስድ ፅሑፋት ዘይልእኽ ወይ ዝኾነ ነገር ዘይገብር ስለምንታይ ኣብ ሓደ ወገን ጥራሕ ተገዲሱ ንሕዳ ብዜጋታቱ ዝግደስ ኮይኑ መንግስቲ Well, I think they are ኣገዳሲ ሕቶ እያ ምሻሎ ናይ ሓደ መንግስቲ ናይ ተሃገር ኣብ ቦንዲ which is ንዜጋታቱ ክከላኸል
ብዛዕባ ዜጋታቱ ሓለዋቶም ክፈልጥ ሓላፍነት ኣሎ ሕጂ ካብኡ ናብኡን እኮ ስለምንታይ ህዝቢ ሃገሩ ገዲፉ ዝሃድም ዘሎ ኢልና እውን እኮ ከም ሕቶ እውን እኮ ከነልዕል ንኽእል ኮይኑ ይስማዓኒ ማለሲ ኣብ ሃገሩ ስለ ዝፀውቦ እዩ እቲ ሰብ ሃገሩ ገዲፉ ዝወፅእ ዘሎ ሕጂ ምናልባት እቲ ሰብሲ ኣብ ሃገሩ መታን ኮፍ ክብልሲ እቲ መንግስትስ ንምንታይ እዩ ለውጢ ዘይገብር ወይ ከዓ ንምንታይ ኣብ ውሽጢ ሃገርሲ ምምሕያሽ ዘይገብር ዝብል ኣልዒልና እውን ክንዛረብ ንኽእል ኮይኑ ይስማዓኒ ኣይ ቲንክ ኩሉ እውን ካብ ውሽጢ ገዛኻ ካብ ውሽጢ ዓድኻ ስለ ዝጅምር ማለት እዩ ሕጂ ንምንታይ እዚ መንግስቲ ከምዚ ዘይገብር ዝብል መቸም ናይ እንታይ እዮም ዝብሎ በዚ እንግሊሽ $1,000,000 ኮሽን ድዮም ዝብሎ ምሻሎ ኣብ ሃገሩ ሲ ገለ ክስማዕ ከሎ ገለ ግህሰት ገለ ዓመፅ ክስማዕ ከሎ እቲ መንግስቲ ሲ ስለ ህዝቡ ክጣበቕ ሲ ሓላፍነት ኣሎ ሕጂ ስለምንታይ ዘይጣበቕ ዝብል መቸም ናይ ኩላህና ሕቶ ጥራሕ ዘይኮነስ ናይ ኩላህና ቅሬታ ግን ከዓ እንታይ ኣሎ ገሊኡ ክትቋፅሮ ትኽእል ወይ ድማ እንታይ ዝበሃል ኮንትሮል ክትገብሮ ትኽእል ነገራት ኣሎ ገሊኡ ከዓኒ ካብ ቁፅፅርካ ወፃእ ዝኾነ ነገር ከዓ ኣሎ ሕጂ እዛ ኣብ ኢትዮጵያ ዝተወሰደ ኣብ መንገድ ኣብ ኢትዮጵያን ኤርላይንስ ዝተወሰደ ተዳሪእናያ ሲ እቲ መንግስትስ ሙሉእ ዝኾነ ቁፅፅር ኣሎ ምሻሎ ከምዚ ኣብዛ ናብ ዓድናስ ኣይትበሩን ኢኹም ክብሎም ክስታይ ኣብ ናቲ ቁፅፅር ኣብቲ ካልእ ግን ምናልባት ከም ዝበልናዮ ንምንታይ ከም ዝትገብሩ ሕጂ ናብ ዩጋንዳ ተዳኣ ከይድና ንምንታይ ከም ዝትገብሩ ኣለኹም ኢሉ ነቲ መንግስቲ ጥርዓን ከቕርበሉ ተዳኣ ኮይኑ ሓደ ጭቡጥ ዝኾነ ነገር ክህልወካ ኣሎ ምሻሎ ብፍላይ ከዓ በቲ መንግስቲ ኣብቲ ህዝቢ ዝግበር ጭቡጥ ዝኾነ ክስታይ ሓደ ግህሰት ሓደ ዓመፅ ክህልወካስ ኣሎ ሕጂ በዚ ናይ ኢትዮጵያ ተዳሪእና ብኢትዮጵያን ኤርላይንስ ጭቡጥ ዝኾነ ክስታያት ኣለዎ ዋላ ኣብቲ ጥርዓን ኣብቲ ዘቕረቦ ጥርዓን ተዳሪእና ሲ ዋጋ ናህሪ ገለገለ ኢሉ ሲ ጭቡጥ ዝኾነ ምክንያታት ኣምፂሉ ናይቲ ኤርላይንስ መዕፀዊ ሕጂ ናይቲ ካልኦት ምሳሌ ብዘረባ ዝዝረብ ወይ ከዓኒ እቶም ዜጋታት ሓሓሊፎም ብዝዛረብዎ ዘረባ ክስታይ እቲ ናይቲ ሰብ መረረ ክንሰምዖ ንኸውን ግን ጭቡጥ ዝኾነ ግን ኣሎ ዲ እቲ መንግስቲ ነቲ መንግስቲ ክስታ ክገብረሉ ከቕርበሉ ወይ ድማ ክሓተሉ ዝኽእል ሲ በቲ መንግስቲ ኣብቲ ህዝቢ ዝወረደስ ጭቡጥ ዝኾነስ ክስታይ ኣሎ ዲ ወይ ድማ ኣዝዩ ብዙሕ ጭብጥታት ከማን እምበረ ኣብ ኢትዮጵያ ብዙሓት ኣርቲስት ገበኖምን ጉዳዮምን ከይተፈልጠ ንኣዋርሕ ገለም ካልዕ ዓመት ዝኣሰሩ ኣለዉ ኣብኡ ዘሎ ኤምባሲ ኣብኡ ዘሎ ቆንስል ከዓ ክጣበቀሎም ብዛዕባኦም ክዛረብ ብዛዕባኦም ክሓትት ከዓ ንፅበ ወይ ሰባት ዝፅበዩ ኣይረኣናን ኣይሰምዑናን ተኣሲሮም ወፂኦም ቶም ዜጋታት ዘይወፁ ከዓ ኣለዉ እንኳ ደኣ ገለ ከዓ ንኤርትራ ተጨዮም ዝኣተው እውን ኣለዉ ኣብዚ እቲ መንግስቲ ሓበሬታ ክህልዎ ትፅበዮ ኢኻ ሓበሬታ እንተዘይሃለዎ እውን ሓቲቱ ናይ ዜጋታት ጉዳይ ብቐዳምነት ርኡ ክጣበቕን ክማጎትን ይግብኦ እዩ ኣይገበሮን ኣብ ዩጋንዳ እውን ቆንስል ኣለዎ ኣባላት ኣለዎ በዓላት ገብሩ እዮም ስለዚ ሓበሬታ ይብሉን ክንብል ኣይንኽእልን እንተዘይሃለዎ እውን ክሓትት ዝግብኦ ምክንያቱ መንግስቲ እዩ ኣብ ሊብያ ከም ፀሓይ ቀጥሪ ብሩህ እዩ ዋላ መንግስቲ ይሃለዎ ኣይሃለዎ ብዘየገድስ እንድሕር ደኣኒ ዜጋታት ይጭወዩ ዝኩሉ መከራ ኩሉ ሽግር ዝወርዶም ኮይኑ ኣብኡ ከዓ ኤምባሲ ኣሎ ወይ ከዓ ቆንስል ኣሎ እምበኣር በዓላት ኣብኡ የውዕሉ እዮም ስለምንታይ የጣበቀሎምን رديخاني أب جبتون مكراي زوردم زلوا حجي كونسل الله سبات الله تطابق جبوي جن نخلهم سما من زني زهوم حنتي تطابق الله نبلا زلنا نايرلاينز نايتيبيا تطوكتبل نبي ترابر أمالتي السقاط بلو زلوا هزبي قاسقال سلو زلوا بلنا الله وي كم بلا الله مجلس سمعنا أبزم كل حاجة لازم لك زلوا خاني كونسلات الله وكيلات الله سلي الله كل حبريت زهور الله وكنت كنتاب صحف كنتاب بتنقطع كنتاب نقرمتها أي سمعنا يرأنا أنتم ذي قاعدة تفجي مكان له سلذي مخنياتها وزخنا ملس تتبين صبونيرو كاب حبريتها زي بلو خوينو ويكا أفلتهم خوينو خطب لني لا أي فلت أنا هم قدول ده حجوا ولا على سيخ امتحان تجيرس أنا ونكوخ حتى كخالي كستاي نتايز بحال فورمال زخنا كومبلاينت ويكاني شالو طرعنو جلس أي قربا نزبل سي كابيان سينا يكون بالوكون خلينا واتيف لايك طرعنو قريب تكون هجي كم تخستي هم كنا تمنجستي هم كنت أبغى أقول زلوا مش أبت منجستي كابوزو حجزي كنزارو لتصنعنا بزح زخنا قريتها تعلنا
ولا تهزبون سلامتي هاجرو قد يفوز زلو زبلس نسون جزار سوس كنمل زي تملس الناس عبو حطينه هجي نت منغستي هون قلت تابعوا زلو ግን ካብቲ መንግስቲ this is actually ናይ መጀመርያ እቲ መንግስቲ ዝገበሮ ዝወሰዶ ስግምቲ ንመጀመርያ ግዜ ካብ መንግስቲ ዝፈለጥናላ ጉዳይ እዚኣ ጥራሕ ቅድሚ ሕጂ ምናልባት ኣብ ገለገሊኡ ብናይ ቲቪአር ሓተታ ገለ ንሰምዖ ነርና ክኸውን ንኽእል ኢና ግን እቲ መንግስቲ ከምቲ ዓንተ ወይ ዝበልኩ ካብቲ ሓደ ቅሬታ ናውሲ ንህዝቡስ ኣብ ግቡእ ግዜ ግቡእ ዝኾነ ሓበሬታ ናይ መሃብ ልምዲ ወይ ድማ ባህሊ የብሉ ሕጂ ገይሩ ዲ ኣይገበረን ገለ ንፈልጦ ነገርሲ የለን ከም ዝበልኩ ኩሉ ግዜ ዝዘረባና ብዛዕባ እቲ መንግስቲ ዝበዝሕ ግዜ ግምት እዩ እምበር ከምዚ ገይሩ ዲ ኣይገበረን ሕጂ ከም ዝበልካ ንሕናኮ ገይሩ ዲ ኣይገበረን ክንመራመር ኣይድልየናን እዩ መግለፂ ከውፅእ ብዛዕባ ዜጋታት ይግደስ ከም ዘሎ ኣብ ሓተታ ኣብ ቃለ መጠይቅ ኣብ ዓንቀጽ ከውፅእ ኮይ ዝግብኦ ንምንታይ ዜጋታት ሲ ገይሩ ድኸውን ኣይገበረን ድኸውን ክንብል ዝግድድና ወይ ዝድርኸና ስለምንታይ ሕቶ ማለት እዚ ከምዚ ሓድሽ ነገር ሲ ይኮነን ምሻሎ ከምዚ ኩሉ ግዜ ንብሎ ሲ ኣብ ኩሉ ኮይ ምሻሎ ዋላ ኣብቲ ዓበይቲ ጉዳያት ሲ እዚ መንግስቲ ሲ እንታይ እዩ መርገፂ እዩ እንታይ እዩ ነቲ ህዝቢ ሲ ናበይ ናይ ኣንፈት ይኸይድ ኣሎ ነቲ ህዝቢ ሲ ንምንታይ ዘይነግሮ ገለ ዝብል ሲ ናይ ኩሉ ግዜ ክስታይ መረረና ኮይ እዚ ጉዳይ እዚ ናይ ሕጂ ይኮነ ማለት ሲ መዓዝ ግዜ እቲ መንግስቲ ሲ ነቲ ህዝቢስ ከምዚ ፁፁይ ዝኾነስ ምሻሎ ፁፁይ ዝኾነ ሓበሬታ ኣብ ግዜኡ ነቲ ህዝቢ ሲ መዓስ ሂቦ ይፈልጥ ሕጂ እዚታት ገለስ ክሕድሰና ይክእልን እዩ ማለት ሲ ዋል ከም ዝበልና እዩ ምሻሎ እቲ ህዝቢ ክስታይ ኣሎ መሰል ኣሎ እቲ መንግስቲ እንታይ ይገብር ኣሎ እንታይ ስግምቱ ወሲዱ ገለሲ ክፈልጥ እቲ ህዝቢስ መሰል ኣሎ ግን ናይቲ ህዝቢ መሰል ግን ተሓሊ ይፈልጥ እቲ ህዝቢ ሲ ነቲ መንግስቲ ነቲ ህዝቢ ሲ ግቡእ ዝኾነ ሓበሬታ ኣብ ግቡእ ግዜስ ሂብዎስ ኣይፈልጥን እዩ ኩሉ ግዜስ ግምት ናይ ሕጂ እውንስ ብግምት ኢና ንዛረብ ዘለና ገይሩ ወዲ ሕጂ ኣብ ዩጋንዳ ስለቲ ዘሎ ኩነታት ንኽዕርሲ ብኮንሱሉ ገይሩ ምናልባት ኣብ ዩጋንዳ ዘሎ ክነግሩና ይኽእሉ ኾኑ ኣደን ነው እንታይ ዝወሰዶ ስጉምቱሎ ገለስ ንፈልጦ ነገር የለን ምክንያቱ ከም ዝበልናይስ ዝወሃበና ሓበሬታ የለን ግን ኣነ እንታይ ዝብል ዘለኹ ትገሊኡ ከንኸትዕርዩ ኣብ ትሕቲ ቁፅፅርካ ዝኾነ ነገር ኣሎ ሕጂ ለይሰይ ኣብ ዩጋንዳ ኸይድናሲ ወይ ድማ ኣብ ኣዲስ ኣበባ ኸይድናሲ ንኤርትራውያን ብዙሕ ገዛ ክራይ ዝሕተት ደሎምሽ ኣይኮነን መንግስቲ ኤርትራሲ እቲ መንግስቲ ኢትዮጵያውንሲ ነዚኢታት ክዕርዮሲ ብዙሕ ዓቕሚ ዘለዎ እውን ኣይመስለኒ ሕጂ ንምንታይ እዚ መንግስቲ ኤርትራ ከም ዘይገብሮ እንታይ ምስለካ ናይ ውልቀ ሰባት ሂወትን ዝኸፍልዎ ገዛ ክራይን ወፃኢታትን ኣይኮንካን ተተኩር ክሳብ ክንድኡ ዘውርድ እውን የብልካን ምክንያቱ ሕልኽላኽ ክኸውን ስለ ዝኽእል ምርጫ እዩ እንተበለት ሰብ እውን መልሲ የብሉ እቲ መንግስቲ ኮነ ዝሓትት ኣካል ኮይኑ ግን ብዘይ ሕጊ ክእሰሩ ከለዉ ብዘይ ሕጊ ክንከላበቱ ከለዉ ብዘይ ሕጊ መሰሎም ክገሃስ ከሎ 4-5 ኣብነት ወሲዱ ንሕር ተጣቢቑሎም እንድሕር ደኣኒ ኖ ዜጋታት እዮም ኢሉ ተማጊቱሎም ንኻልኦት ዜጋታት ከምኡ ክወርዶም ዓጊቱሎ ማለት እዩ እምበር ገዛ ክራይ ከም ምርጫ እውን ክኸውን ይኽእል ምርጫ እውን ክኸውን ይኽእል ናይቶም ውልቀ ሰባት ግን እንድሕር ተኣሲሮም ብዘይ ሕጊ ብዘይ ኣገባብ ኣዋርሕ እንድሕር ከይዶም ብዘይ ሕጊ ብዘይ ፍርዲ ኣብዞም ዜጋታት እዚኦም ንሕር ተጣቢቑ ጠበቓ ገይሩ ድዩ ወግዓዊ መግለፂ ኣውፅኡ ድዩ እንድሕር ተጣቢቑ እቶም ካልኦት ዜጋታት ውሕስነት ይረኽብለዎ ማለት እዩ ከምኡ ግን ኣይኮናን ንርኢ ዘለና ከምኡ ከዓ ኣይረኣናን እዚ ብዕብይ ዝበለ ስእሊ ክትሪኦ ስለ ዝደለኹ ኸየ ኖ ዩ ራይት ብፍላይ ማእሰርታ ኣጋጥም ከሎ ኣይኮነን ክንድኡ ምብዝሖም ሲ ሓደ ሰብ ክእሰር ከሎ ለይሲ ኣሜሪካዊ ሓደ ክእሰር ከሎ ሲ ብሙሉእ እዮም ዝጣበቐሉ ነው ምናልባት ሕጂ ናይ ኣፍሪቃ ሃገራት ኣብ ውሽጢ ኣፍሪቃ ዝግበር ሲ ክሳዕ ክንድኡ ሕግን ሕጋውነትን ሃሊሱ ክሳዕ ክንድኡ ክገብራ ወይ ድማ ክኸዳ ይኽእላ ድዩ ዝብል መቸም ናይ ኣፍሪቃ ኣካይዳ ስለ ንፈልጦ ብቐሊሉ ክንምልሶ ንኽእል ንኸውን ግን ዝበዝሕ ግዜ ተዳሪኻዮ ብፍላይ ኣብ ኢትዮጵያ ሕጂ ምስ ማእሰርቲ ገለ እንተኣ ተዛሪብና ዝበዝሕ ግዜ እዞም መንግስቲ ኢትዮጵያን ኤርትራውያን ዝበዝሕ ግዜ ዝኣስር ምስ መንግስቲ ኤርትራ ገለ ዘይምስምማዕ ክገጥሞ ከሎ እዩ ከባድ ብሻሎ ከምዚ ከባዶ ተበጊሱ ገለ እዚኦም ሲ ከም ዝገበን ኣለዎም ገሊሉ ኣይኣስርን እዩ ንምሳሌ ምልስ ኢልና ናብ 98 እንተዳኺድና ሲ ኣብቲ እዋን እቲ ነፍሱ ይምሓር ቀዳማይ ሚኒስተር መለስ ዜናዊ ሲ ንኤርትራውያን ኣሲሮም ምሽ ዋይ ተዳእ ተባሃለ ሲ ሰለይቲ እዮም ኢሉ ሽዑ ከዓ ናብ ሃገሮም ከዓ ሰጊዎም ሕጂ ምስቲ ዝነበረ ናይ ክልቲአን ሃገራት ርክብ ገለሲ መንግስቲ ኤርትራስ ፎርማል ዝኾነ ጥርዓን ገለ ክቐርብ ኣይክእልን ኣብዚ እዋን ዝተዳሪእኻ እውን ኣብ መንጎ መንግስቲ ኣብይን መንግስቲ ኢሳያስን ሲ ሓደ ምፍሕፋሕ ዘይምርዳእስ ኣሎ ካብኡ ዝተበገሰ ከዓኒ መንግስቲ ኣበ ከዓኒ ኤርትራውያን ኣሲሮም ስለምንታይ ኣሲሮም ምስተባሃለ ከዓኒ ናይ ኣስመራ መንግስቲ ስለያዮም ኢሉ
حجي أبز أوانزي من قصدي إرتراسي أنت يخبر زلوا قالت رأي الناس مس زلوا أب منجو كنت يوم هاجرات زلوا ما من كنت يوم من قصات زلوا مفحفح تهزبي قدايز خون زلوا سلازي أب نورمال جزية أنت صورون يرام of course كم زبل كيا كن زارم نخون حجي جن كم عنص أنه ما عاد يوم زجبروا زلوا سلازي نمتاي فورمال طرحان زي قرب قال خنبل نقول كوي نايس معنا أنا جن نتايبل تي حزبي إرترا فلاي توم زي قاتاسي مسل جزار أصلا نايم متبع ويدما مسل جزار سنا نايم متبع بهلجن كنا مع عبد زلنا خوي نسمع عبد زخدنا يو تدفعتينا عبد زخدنا يو زخون عمت كوردنا نزوزنا عمت كأنس إلنا تقبلتينا نزين نبورس خم نبور نقبل حزبينا خوي نازل عوشت عادي يكون كعوشت عدو وصاي مالتي كم زبلكو عوشت اب علي إرتراويان زورد اب كالو زيغاتا تاورد لسي اب ليبيا تاخيد كاسي لبياوان اب تحت اب علي إرتراويان دورد وصا اب علي سومالياوان يورودو مناتو سومالياوان زهبو غبره ملس سلازون كل غيزي مسلم نمتبع غزار صوب نمكلخال مالتي نحنا كنكم يكون كاونا و خمانسي انا زا غداي زي عبد السلام حلف فامبر بدحري زمص حويس انت قدشني بهالتي كما عينت كالتشر يزلنا إذا كالتشر زي قصع زي لوط ما يجيزي خاني I think كم زنو بلو زلنا تي ولا تمنجست تعيسي سلا زيغاتات ولا زطابق منجست نيرو تزخون برو زطابق منجست نيرو ولا تزخون زعب علي إرتراويان زورد زلو عمس ويدما جهسه دوز بلا يمسلن unless نحنا جزار اسنا نمطبع ويدما سلا مسل جزار اسنا دو نمبال كما عينت بهلي انت زياتري ترديك نعم مجرش عن كينا باتي بمنطقتهم سدتني هات كوينم زواردون خبر من أوروز دارجون زلوا بتحدو جن كا نعم نتجنزب نخفف لو سد زحجزهم كعبد الجزلوا يتراوي حجي كنا متايو تنا نايتي عبد الجزلوا يتراو جيجا لهذا $50 يلوم من حنت ورحي جزا خرايز يلوم ما أبزون $50 ندخل أو $50 كخفل لهذا نجيرو حوحفتو كسب كندو إن ويح عمتات كان سوق جبروز جبوا يجبر اللودي يغفل أن يكون كنز بزلوا خبجن أتي كابدجن نبتهم زي قاتنا بحوات كان سددك عينتنا عقنا نيرو ودي الله ودي نسوخ تقول داي نخجدد كتر عيتت أوتن دي أبزياري يخطبنا ما بخا ما هنودد قرب كبت بالحطة خويني يسمعني نعي معناته أنا بحاول زحجزلو وان نيري بفرلا بسودان كله مالتي هجي ننوك نزيد سدل كهب زين العلس هيسدل كاني تهزب لنا حويس انت عينت ساقم مكات أمني إلس يحسبي بخفيل بس حسب كاي سامع which is توم أوت أزلوسي تي حوم ويدم حفتهم زبولهم ገንዘብ ወይ ድማ ዝሓተቶ ገንዘብ ምስዳዶም ንዕኦም ተሓወም ከም ድሌት ንኽኸውን ምትብባዕ ክስታይ ገብርዎ የሻድንብሎ ደለው ጥራሕ ደይኮነስ ዋላ ንገዛ ርእሶምን ይሃስዮም ዘሎ ሻሎ እዚ ኩሉ ዝስደድ ገንዘብ ገለሲ እንተዝውህለል ነይሩስ አይ ቲንክ እዚ ኣብዚ ዝሰድድ ሰብሲ ኣብ መነባብሩ ስሉ ሩኡይ ዝኾነ ለውጥስ ከምፀሉስ ይኽእል እዩ أجو في الله بزعبة تايز بحال ويلز accumulation حجة واتسات رامس يخصص ويلز accumulation زبحال سي كله جزء زرّة ولا زرّة بشالو نعخات راح يكونش ولا نتزمت ندق خاصي كمي جركا هابتي تستايت قبر تدلب كمي جركا حدا legacy تقدر فولم جلسي كله جزء تزرّة بزرّة حجة إرتراو تداري خاب زبزح جزء أبكم أيركبني وايد تدعيلنا أبزل جزار السوق لالو كب تحدثنا كان أوش تعدي يكون كاب عدد دوت سخاني كسايز قبرلهم كله خلهم الله حجتي ناب عديه ناوشتي كاب عدي مسوتو زلاح جنزب تدع رينايو ما عليها يقول أنتي أب واتس أزنبر سبسي مش الله كله جزيس أب حد عنك اللي هو تنخنا بريزو قبرزه حجي بقول شنا تدع ريناس كستايو هاي حجي قرط أبيلك نو كم زين سدلك بزين أتأخيلك نبر كبلو I think ጽቡቅ ሱጉምቲ ይመስለኒ ወላቲ ተአብቲ WhatsApp ለይስ ኣብ ኡጋንዳ ዘሎሲ ዚን ገንዘብ ጥራሕ ዘለዋኒ ካብ ዚን ገንዘብ ስንላዓልስ ኣዚን ሰዓት ኣኺለ ይኽነብር ዘለኒ ስለዚስ ብዘበልኩ ቢለሲ
زين نجزا خراية زين كأن مقبل قال إلوسي كأبو قدب أنت زهلو نيرو I think تهزبي متبالة حتى نيرو حدا نتصقمو نمفتح سي متبالة حتى نيرو إلى يحسن جن كم زبلنا تبوت أزلوا جن زز حتى تو أنت عاد بسدلوا أنت أخوينو I think نخلص صبوا يكونن حاجة أبقى شنخسي من الوقت ولا نخلو بحفش ولا أنت زي بالكوز نقل من ساعات جن كسي توم بوت أزلوا زبالة شو ممكن على definitely كون أون كوستايل كون كتحسب فيها مش على أنا سي أكندي تايز بال China وناي China وين مثل علومش كاب سؤال كا تايز بال عسى قفيفتا مهرني exactly كاب سؤال كا عسى قفيفتا تبص كبير كا عسى خمس قفيف مهرو يبقى هني نو فسؤال كا أكندي ورحاوت راح ندسرد كا نتسبت تقول له وسي كميجي رو عبد زلوا عدس بخلت أجر دو كم زبل ببعنوس كميجي ريح جزء اللي كحت حسب صبوي ولا نتسبوا نسن عنا عمرون صبوي مش على سبسي مرك بالا حد كله يمر عنا عمر قصين ناخون زغيد إن ده تعيز غير أكون نقول أبغى تتصبين تد أجير كايو بفلا جوبس كوينو بقول شنو بأكلاوي سن عمره وسمعتها وتداري ناسي صبوا أيكون سلزس of course at the end of the day مش الله عدنا كل نجار تماشيو أو عدنا بسلام كنبر زلع على بحجنا نسوق ساعة زي كنا ويدما نسوق ساعة زخون جن أنت ده زنري أزلنا زخون أنت ده حلي خوين جن I think توم سدراسي كم زي عتب زخون زررب أمونغ أمن أمونغ سدرابي توم عفتي نابتي صدوا لسب مالتي عتب زخون كستايخ جبرو زررب كجبرو زلهم كويني سمعني كابونا وخاني مش الله أب وصاي أب سدت كوين كم وخاي حوات كا دلا أخول كخاني كم زي مع عقونه زحلف نابرة كتنبر كأني زي مفتح الجزء بس حق زي كابتن سمع زربات ده حلي خوينو بتشوف أودي سابا زلوسي زنبرو نابرة كنبروها خلوص بتعمل سكافي بدقن ده تخالو خنو ويدما تنبرو نابراسي بدق زرخو حجز كنسو جن تزنبرو نابرة جنسي كم زي تحبتام زبحال كمان سي نخنبرو sometimes زي الجلز عينته مش هلو نابكم وجوز ستساقع extravagant زخانة نابرايم زنبرو فجي تسبسي كلب مش هلو حاوس عوض أي تقميتوسي كم زي كاب جرب يكونن كنتي وتجنزب زوردو سريحو لفعي زوردو فجي نحوم كحليلو مش هلو بستخ على متأنسي جدب زلوا كم تايز بحال كم جربت كذا يكونسي كم جزاها من بار كم مهارو I think توم بوت أزلهم ناتهم قدس لازلهم I think بخامش أنا كريوس تخكلي مثلاً سلسلة وسخي لبوان مخرنا يبلا كان يقولن بلبوان بمخرني خودي خاين لو مزنا برنا تنحيت ويجزي ويعلال ودينا لنا كان جزي بتانا يدليت في حد راح زلهم زنورهم قدلتات وانا زي عوضهم مخنيات وانا تعذب تخاطر كابلني أبكر بعد زي خنا راح تصبح قبره نلو ممكن بس حارس تنكيفنا لنا تصبح قبر سمعتي أي سلشوك من خون أنا ودي له يغني الله